መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ናይ GEZ ወይ Rundfunkgebühren ብብዝሒ ዝኸፈልካዮ ብጌጋ ክሳብ 3 ዓመት ክትመልሶ ከም ትኽእል ትፈልጥ ዶኒ? እዚ ከዓ እንታይ ማለት እዩ? 630 ማክሲሙም ክትምለሰልካ ይኽእል እዩ፣ እንድሕር ክሳብ ሕጂ ብዝያዳ ከፊልካ ማለት እዩ። ኖርማል 17.50 ኣብ ወርሒኻ ትኸፍል፣ ኣብ ዓመት ከዓ 210 ማለት እዩ። እዚ ከዓ እንታይ እዩ? ኣብ ዝኾነ ገዛ ክትምዝገብ ከለኻ ሽዑኡ እሳቶም ከዓኒ ናብቲኦም ናብ ከልን ይሰድዎ ማለት እዮም። ናብቲኦም ደብዳቤ ዝሰዱልካ ናይ ከምኡ ሽዑኡ ደብዳቤ ይሰዱልካ። ሕጂ ግን ኣብ ሓደ ገዛ ኣርባዕተ ሰባት እንድሕር ትቕመጡ ኮይንኩም፣ እዚኦም ኣርባዕተ ሰባት ከዓ ነናቶም ኣይኮኑን ዝኸፍሉ። እንታይ ማለት እዩ እዚ? ሓደ ሰብ እንድሕር ከፊልዎ ናይ ኩላቶም ሸፊንዎ ማለት እዩ። ኣገዳሲ ይኮነን ክንደይ ቴሌቪዝን ክንደይ ራድዮ ከም ዘለኩም። ናይ ራድዮ ናይ ቴሌቪዝን እንድዩ እዚኦም ኣብ ጀርመን ዝቕመጡ እዚ ዝብሎ ዘለኹ። ስለዚ ኣገዳሲ ይኮነን ክንደይ ከም ዘለኩም። ናይ ሓደ ገዛ፣ ሓደ ዕፁው ገዛ ሓደ ግዜ ጥራይ ኢኻ ትኸፍሎ። ሕጂ ብዙሓት ደቂ ዓድና ግን ነናቶም እዮም ዝኸፍልዎ ነይሮም። እዚ ከዓ ፀገም ኣይኮነን። ካብ 2017 ከምኡ ሕጊ ኣውፅኦም ናይ 3 ዓመት ክትመልሶ ከም ትኽእል፣ ወይ ድማኒ ኣብቲ ግዜ እቲ ትሕቲ መንግስቲ እንድሕር ኔርካ ቅድሚ 3 ዓመት ማለት እዩ፣ እስኻ ግን ትኸፍሎ እንድሕር ኔርካ፣ ካብ 2017 እንድሕር ኮይኑ እቲ ግዜ ማለት እዩ፣ ብሕጂ ኸማን ክትመልሶ ትኽእል ኢኻ። ከመይ እንድሕር ኢልካ እቲ ደብዳቤ ኣብዚኣ ዌብሳይት ኣብ ታሕቲ ክሓድገልኩም እንድየ እቲኣ ሊንክ፣ ኣብኡ ኣለኩም እቲ ደብዳቤ ከመይ ጌርኩም ክትከፍልዎ ከም ዘለኩም። ናይ ዝሓለፈ ግዜ እንድዩ፣ ግን ኣብቲ ግዜ እቲ ትሕቲ መንግስቲ ስለ ዝነበርካ፣ እስኻ ኸ ኣብቲ ግዜ እቲ ምናልባት ኣይትፈልጦን ኔርካ መንግስቲ ነፃ ከም ዘውፃእካ ካብዚ፣ ሕጂ ክትከፍሎ ትኽእል ኢኻ ማለት እዩ። እዚ ኣገዳሲ እዩ ነቲኦም ትሕቲ መንግስቲ ዝነበሩ ወይ ድማኒ እቲኦም BAföG ዝቕበሉ ዝነበሩ፣ ናይ ተምሃሮ ገንዘብ ዝህቡኻ ከምዚ ክሬዲት ዓይነት፣ ያ እኹል ገንዘብ ዘይነበሮም ኣብቲ ግዜ እቲ፣ ኣብኡ ብዝያዳ ክትርእይዎ ትኽእሉ ኢኹም ማለት እዩ። እንድሕር ሕሙም ኮንካ ከዓኒ እዚ ዕውር ወይ እንታይ ዝበሃል እዚ ፀማም ወይ ዴሜንስ፣ እዚ ምርሳዕ ዴሜንስ እዩ ዝበሃል። እንድሕር ከምኢታት ኮማ ፓትየንት ገለ እንድሕር ኮንካ ከዓኒ፣ እዚ ከዓኒ እንታይ እዩ ኩሉ ግዜ፣ ያ ክትሓትሉ ኣለኩም። ካብ 60 ካብ 100 ንላዕሊ እንድሕር እቲ ፀገም ኮይኑ፣ ይህቡኻ እንዲዮም ወረቐት፣ እሶም ከማን የጉድልሎም እዮም። ንዕኦም ንከምዚኦም ሰባት የጉድልሎም እዮም። ኣብ ወርሒ 5.83 ማለት እዩ። እዚ ኢታት ግን ብዝያዳ ኣብኡ ረኣይዎ። እቲአን ኣገደስቲ ግን እዚአንን ድማ ከምኡ ከዓኒ ሰበይትኻ ወይ ሰብኣይካ፣ ከምዚ ምርዑ እንድሕር ኮንካ ሓዲኻ እንድሕር ክኸፍሎ ዘይብሉ ኮይኑ ስለ እሱ ትሕቲ መንግስቲ ዝኾነ ክልቴኹም ኣይትኸፍልዎን ኢኹም። ሽዑ ክልቴኹም ኣይትኸፍልዎን ኢኹም ጨሪሽኩም። ወይ ድማ ምርዑ እንድሕር ዘይኮንካ ምስ ሰበይትኻ ግን ምዝጉብ ከም ሰብኣይን ሰበይትን ምዝጉብ፣ ፍሉጥ ምዝጉብ eingetragene Partnerschaft ይበሃል። እዚ እንድሕር ከምኡ ኮንካ ከማን ሰበይትኻ ወይ ንስኻ እንድሕር ኣይትኸፍሎን ኮንካ፣ ብሕጊ ክትከፍሎ እንድሕር ዘየድልየካ፣ ካብ ከምኡ ነፃ እንድሕር ወፂኻ፣ ሽዑ ከማን ክልቴኹም ክትከፍልዋ የብልኩምን ማለት እዩ። እዚ ኩሉ ክብለኩም ከለኹ ግን ኣብ ጀርመን ከምቲ ትፈልጥዎ ኩሉ ግዜ ብኣንትራግ፣ ኣንትራግ ከይገበርካ ክትከፍሎ ኣለካ። እቲ ኣንትራግ ቅድም ክትገብሮ ኣለካ። ስለዚ እንታይ ምስ በልኩ፣ እዚ ኣባኹም እዚአን ዝብለን ዘለኹ ሕጊ ኣባኹም፣ ያ ንዓኹም ይምልከተኩም ድዩ ኣይምልከተኩም ብዓቕልኹም ፈትሽዎ። እንድሕር ሓገዝ ኣድሊኩም ከዓኒ ኣብቲ ሊንክ ረኣይዎ። ኣብቲ ሊንክ ደብዳቤ በብዓይነቱ ኣሎ። ንበብዓይነቱ ጉዳያት ደብዳቤ ኣለኩም። እቲአን ደብዳቤ ወሲድኩም ክትፅሕፍሎም ትኽእሉ ኢኹም። እንድሕር ጀርመን ብዙሕ ዘይትኽእሉ ኮይንኩም ከዓኒ ኣብ ጥቓኹም ዘሎ ጀርመን ዝኽእል ንዕኡ ሕተትዎ። ስለዚ እዚኢታት ኣገዳሲ እዩ። ኣብ ሓደ ገዛ ትቕመጥ እንድሕር ኮንካ፣ ንኣብነት ከምዚ ዕሩኽቲ ኮንካ ሓዴኹም እንድሕር ክኸፍሎ ዘይብሉ ኮይኑ፣ እቲኦም ካልኦት ግን ኖርማል ክኸፍልዎ እንድሕር ኮይኖም፣ ክትከፍልዎ ኣለኩም። ሓደ ግዜ ጥራይ ኢኹም ግን ትኸፍልዎ፣ ኩላትኩም ዘይኮነ። ንኣብነት ኣርባዕተ ሰብ እንድሕር ኮንኩም፣ ሓደ ካብኦም ካብ መንግስቲ እዩ ዝነብር ዘሎ፣ ግን ነፃ እዩ ስለ ዝኾነ እሱ እስኻትኩም ስኒ ኣይትኸፍልዎን ማለት ኣይኮን። እቲኦም ሰለስተ ክኸፍሉ ኣለዎም። እንታይ ማለት እዩ እዚ ከዓኒ? እቲኦም ሰለስተ ክማቕልዎ ኣለዎም ማለት እዩ። እቲ ወርሓዊ ዝኽፈል ሓደ ግዜ ጥራይ ኢኹም ትኸፍሉ። ሰለስቲኹም ኣይኮንኩም በብሓደ ትኸፍሉ። እንድሕር ቅድሚ ሕጂ በብሓደ ትኸፍልዎ ነርኩም ከዓኒ ናይ 3 ዓመት ክምለሰኩም ይኽእል እዩ። ናይቲኦም ብዝያዳ ዝኸፍሉ ዝነበሩ ማለት እዩ። ንሓደ ገዛስ ሓደ ግዜ ጥራይ ዝኽፍል ብሓፂሩ ማለት እዩ። ቅድሚ ሕጂ እዚ ሕቶ ኣብቲ ቲክቶክ እንደ ተሓቲተ፣ ከምኡ ሓበሻና ብዙሓት ስለ ዘይፈልጥዎ ዝነበሩ በብሓደ ይኸፍልዎ ነይሮም። ኣርባዕተ ሰብ እንድሕር ኮይኖም፣ ከ210 ኣርባዕተ ግዜ ኣርቢሕኻ ማለት እዩ ይኸፍሉ ነይሮም። እዚ ከዓ ጌጋ እዩ። ሓደ ግዜ ጥራይ እያ እቲኣ 210 ክትክፈል ዝግባኣ ነይሩ። እቲኦም ሰለስተ ብዝያዳ ዝኸፈሉ ክመልስዎ ይኽእሉ እዮም። እዚ ከዓ ነንሕድሕድኩም ክትረዳድኡ ኣለኩም። ከመይ ጌርኩም ክስታይ ከም ትገብሩ ብርኪ ኣርባዕቲኹም ከዓ ሕጂ ድሕሪ 3 ዓመት ከይትመልስዎ። እዚ ኸማን ሽዑ ልክዕ ኣይኮነን። እቲኦም ቀደም ብሓንሳብ ትቕመጡ ዝነበርኩም ቅድሚ 3 ዓመት ተራኺብኩም፣ መን እዩ ዝመልሶ፣ መን እዩ ኸ ዝማቐሎ፣ እቲ ዝተረፈ፣ እቲ ሓደ ዝኸፍሎ ዘሎ ከዓ ክትማቐልዎ ኣለኩም ማለት እዩ። ብሓፂሩ እዚ ኣገዳሲ ይብሎ ማለት እዩ ንኩላትኩም ክትፈልጥዎ። እንድሕር ካልእ ሕቶ ኣለኩም ከዓኒ ኣብ ታሕቲ ፀሓፉለይ ኣብቲ ኮመንት። እቲ ዌብሳይት ሕጂ ዝሓድገልኩም ኣብዚ እቲኣ ኣርእስቲ ጠዊቕኩም ኣብኡ እቲ ሊንክ ኩሉ ክትረኽብዎ ኢኹም። ሽዑኡ ኣብቲኣ ሊንክ ምስ ጠወቅኩም ከዓኒ ፃዕዳ ገጽ እያ ትመጻኩም። እቲኣ ጸጋመይቲ ኢኹም ትጥውቕዋ። ኣብ ዩቲዩብ ዲኻ ክትተርፍ ትደሊ ወይ ድማ ክትቅጽል ኢኻ ትደሊ እያ ትብል። እቲኣ ጸጋመይቲ ክትቅጽል እየ ዝደሊ እያ ትብል። እሳ ኢኹም ትጥውቕዋ። ቅድሚ ሕጂ ኩሉ ዝሓተትኩምኒ ከዓኒ ኣብ ቲክቶክ ብጀካ እዚ ሕቶ ብዙሕ ሕቶታት እንደ መሊሰ ኣብኡ እሱ ኢታት ከዓ በጃኹም ኣብቲ ኮመንት ሴክሽን ፀሓፉለይ። ኩሉ ኣይዝክሮን እየ። እዚኣ ስለ ዝዘከርኳ እዚኣ ቪድዮ ይሰርሓ ኣለኹ። በጃኹም እቲ ቅድሚ ከምኡ ከዓ ኢለኩም ነይረ፣ ግን ማንም ካባኹም ኣይተመለሰን፣ ኣይፀሓፎን ኣሎ ኣብኡ። ክንፅሕፈልኪና ኢልኩምኒ ኣይፀሓፍኩሎም፣ ማንም ካባኹም ሰብ ኣይፀሓፈለይን። እቲ መልሲ ምስ ረኸብኩሞ ወላ ሓደ ኣይሰማዕኹን ማለት እዩ። ስለዚ መሊሰ ብትሕትናን ክብረትን ይሓተኩም ኣለኹ ኣብቲ ኮመንት ሴክሽን ክትፅሕፍዎ መታን ንኻልኦት ሰባት ከዓ ንእሽተይ ቪድዮ ክሰርሓሎም። ንዓኹም መሊሰልኩም እንዴ፣ ግን ካልኦት ከዓ ከምኡ ሽግር ይህልዎም ይኸውን። ስለዚ በጃኹም መሊሰ ብክብረት ይሓተኩም። እቲ ኩሉ ሕቶታት ዝሓተትኩምኒ ይንኣስ ይዕበይ ኣብ ታሕቲ ሕደጉለይ። ኣነ ከዓ ቪድዮ ክሰርሐ ማለት እዩ። ከምኡ ከዓኒ እቲኣ ደብዳቤ እንድሕር ረኺብኩማ፣ እቲ ደብዳቤታት ኣሎ እንደኡ፣ ማለት ባዕልኩም ክትፅሕፍዎ ኣየድልየኩም እዩ። ንዝኾነ ኬዝ እዚአን ዝብለኩም ዘለኹ ደብዳቤ ኣሎ እንዶ፣ ሽዑ እቲ ደብዳቤ ርኢኹም ኮፒ ፔስት ጌርኩም ኣብ ወርድ ዳታ ወይ ኣብ ኢሜይል ናትኩም ለጢፍኩም፣ ሽዑ እቲ ሽምኩም ድዩ ገለ ድዩ እቲ ክትውስኽሉ ዘለኩም እቲ ዕለታት ገለ ኣብኡ ባዕልኩም ትውስኹን ማለት እዩ። ብጣዕሚ ቀሊል እዩ። ክልተ ሊንክ ክሓድገልኩም እየ ብታሕቲ። ኣብ ኩሉ ካልእ ቪድዮ ናተይ ከዓ ከምኡ እዩ። እቲ ሊንክ ኩሉ ግዜ ኣብ ታሕቲ ኢኹም ትረኽብዎ። ፅቡቅ ጌርኩም ፈትሽዎ። ኣብኡ መልሲ ኢኹም ትረኽቡ። ፐርከ ሕጂ በብሓደ እዚ ኸ እንታይ እዩ፣ እዚ ኸ እንታይ እዩ እንድሕር ኢልኩምኒ፣ ብዝከኣል መጠን እቲአን ሊንክ ፈትሽዎን፣ ዝበለፀ ከምኡ እዩ። ኣብ ዝኾነ ቪድዮ እዚኣ ክሓተኩም ይደሊ። እዚኣ ቪድዮ እዚኣ ከዓ ንኩላቶም ኣብ ጀርመን ተቐመጥቲ እንድያ ትምልከት። እስኻትኩም ከዓ ሓግዙኒ ሼር ክትብልዎ ንኩሉ ሰብ ክበፅሖ መታን። በርከ፣ ማለት ትርጉም የብሉ ኖ፣ 100 ሰባት ገለ ጥራይ እንድሕር ሪኦሞ፣ ካብቲኦም 100 ሰባት ከዓ እዚ እንድሕር ዘይምልከቶም ኮይኑስ ትርጉም የብሉን እዚ ቪድዮ ዝሰርሖ ዘለኹ። ብዝከኣል መጠን ኩላቶም ኣብ ጀርመን ዝቕመጡ ንክፈልጥዎ፣ በብናትኩም ወገን ሼር ግበርዎ። እዚኣ ከዓ ኣነ ክሓተኩም ይደሊ። ሰሰናይ ትምንየልኩም። ክሳብ ካልእ መዓልቲ። ባይ።